ብናይ ቴክኖሎጅያ ድዩ፣ ብናይ ምዕባል ናይ ሓደ ጉዳይ ድዩ፣ ናይ ኤሌክትሪክ ድዩ፣ ናይ ባሕሪ ድዩ። ሕጂ እዛ ቃል እዛ ክዘብላ ይምክን ገሊኡ ሰብ ፀላዕላዕ ኣብሎ ኸውን፣ ግን ናይ ጉርብትና ተደሊኻ ኣነ ከምኡ እየ ኣነ ዝርድኣኒ። ሕጂ ኢትዮጵያ ታሽሙ የብላን፣ ባሕሪ የብላን። ንሕና ንሃባ ማለት ኣይኮነን፣ ዓሰብ ኮይኑ ወላ ምሃብ ማለት ኣይኮነን፣ ግን ብዝወሓደ ከነካርየሎም ይጥቀምሉ። እሳቶም ብካልእ ወገን ድማኒ ካብኣቶም ንጥቀም። ርኢኻ ኣለኻ? ንምንታይ ኢና ከምኡ ንብል ኣለና? ሊኣኑ ንሕና ከም ሃገር ንበይንና ተፈሊና ኩሉ ኩነታትና ከነማልእ ኣይንኽእልን ኢና። እሳቶም ገለ ጥቀሙ ካባና፣ ንሕና ካብኣቶም ገለ ንጥቀም። እቲኦም ካባና ወስዱ ትምህርቲ፣ ኣብ ናይ ትምህርቲ ጉዳይ ንጥቀም፣ ኣብ ናይ ውትህድርና ጉዳይ ትጥቀም። ስለዚ ኣብ ገለገለ ሃገራት ተሪኢኻዮ ብሓንሳእ ኮይኖም ክንደይ ነገራት እዮም ዘው።